ሓባይብና ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ንሎሚ ኸኣ ምስ ፍሉይ ጋሻን ፍሉይ ተመክሮን ፍሉይ ዕላል ሒዘልኩም መጺአ ኣለኹ። ቅድሚኡ ግን ነዚ መደብ እዚ ክውን ንኽኸውን ሉል ባሕሪ ሬስቶራንት ኣብ ከተማ ዮቶበሪ መጺኹም ተበሊዕኹም ብጣዕሚ እዩ ጥዑም። ከምኡ እውን ካሜራማን ማይክ ምስ ጂሚ እንደገና ቲጄ ነዚ መደብ እዚ ዕዉት ንክኸውን ገይሮም ኣለዉ። ግርማይ ሓወይ ዕድመ ኣኽቢርካ፣ ዕድሚ ናይ ክሩ ናይ ብምሉእና ኣኽቢርካ ብምምጻእካ ብልቢ እየ ዘመስግነካ። ከመይ ኣለኻ ግርማይ ሓወይ? ናይ ብሓቂ ጽቡቕ ኣለኹ። ንዓኻ ከም ኣዳላዊ መደብን ንራህያና ቲቪ ኣካየድቲ ናይዚ መደብ ቲጄን ጂምን ከምኡውን ካሜራማን ማይክ ብሓፈሻ ንኩላትኩም ንሕና እውን። ስለቲ ዕድመኹም ናይ ብሓቂ ክብረት ሃበለይ። ንሕና እውን ብልቢ ኢና ነመስግነካ ግርሜሶ ሓወይ። ዘለካ ጽበት ግዜ ይፈልጦ እየ። ሕጂ እውን ኣብ ስራሕ ጸኒሕካ ኢኻ፣ ኣብ ስእሊ ኢኻ ዘለኻ። ካብ ስእሊ ኣቋሪጽካ ኢኻ መጺኻኒ። ምስኡ እውን ስድራ ቤታት ኣለዉ። ብዓብዩ እውን እቲ ናብራ ከቢድ ስለ ዝኾነ፣ ግን ናይቲ ክብሪ ናይ ጥበብ ስለ ዝርድአካ፣ ተመክሮኻ፣ ፍልጠትካ ኣብ ጥበብ፣ ኣብ ዙርያ ህይወትካ ዘሕለፍካዮ ክተካፍለና ብምምጻእካ ብሽም ኩሎም የመስግነካ። ግርማይ መን እዩ ንዝብል ተዓዘብትና ክፈልጡ፣ ኣነ ፈልጠካ እየ፣ ግን ተዓዘብትና መን እዩ ግርማይ፣ ኣበይ ዓብዩ፣ ተወሊዱ፣ ካብ እንዳ መን ስድራ ቤት ገለ ዝብል እዚታት ኣዕልለና ሓቢቢ። ሕራይ ደጊመ የቐንየለይ። ግርማይ ዮሃንስ እየ ዝበሃል። ኣብ ሓዝሓዝ ተወሊደ፣ ሓመድ ሓዝሓዝ እንዳወሓንኩ፣ ካብ ሓዝሓዝ፣ ኣብ ሓዝሓዝ ጎቢዘ፣ ደሓር ግን ኣብ 90ታት ማይ ተመናይ ወሪድና። ብማይ ተመናይ ገይረ፣ ብሱዳን ገይረ ኤውሮጳ ሽወደን ኣለኹ እዚ ሰዓት እዚ ማለት እዩ። እዚ ግዜ እዚ ንትምህርቲ ዝምልከት እንድሕር ኮይኑ፣ ኣብ ሓዝሓዝ እየ ሓደ ክልተ ወይ ከዓ ሀሁ ጀሚረ። ቤት ትምህርቲ ዓወት ትበሃል ምስ ቀበሌ 4 ሕጂ ምምሕዳር ተባሂሉ ዝፍለጥ ኣፀዋውዓ ማለት እዩ። ኣብ ቀበሌ 4 ቤት ትምህርቲ ዓወት ትበሃል ቤት ትምህርቲ ነይራ። ኣብኣ ፊደል ክቆፅር ጀሚረ። ብኡ ገይረ ዕዳጋ ሓሙስ ምስ መቃብር ኣመንቲ ምስልምና ለጊባ ዘላ ቤት ትምህርቲ፣ ብዙሕ ኣስማት እዩ ዘለዋ እታ ቤት ትምህርቲ። ቀይ ኣምባ፣ ኣስላሚያ፣ ቦኖቮሌንት፣ ድሒራ ከዓ ኣበይ ተማሂራ ኣለኻ ሓቢቢ? ኦኬ። ኤሌመንታሪ። ኦኬ፣ ኣስሙድ፣ ኣስሙድ ከም ዝተባህለት እውን ሰሚዐ። ደሓር ንማይ ተመናይ ቀጺለ፣ ጁኒየር ብማይ ተመናይ ገይረ፣ ንልኡል መኮንን ብልኡል መኮንን በስመራ ዩኒቨርሲቲ ገይረ ወፅኤ። ገለገለ ሓፀርቲ ኮርሳት፣ ጋዜጠኝነት፣ ማሲ ንዝተፈላለዩ ሞያታት ዝምልከቱ ኮርሳት ገለ ወሲደ፣ ካብ ትምህርቲ ወፅኤ ማለት እዩ። ያ። ብጣዕሚ ጽቡቅ ጉዕዞ ናይ ቤት ትምህርቲ ኢኻ ገሊጽካልና። ክንዓሙቕ ግን መብዛሕትኡ ግዜ ሓዝሓዝ ምኩሓት እዮም። ደቂ ሓዝሓዝ ማሕበራዊ ህይወት ኣብ ሓዝሓዝ እዩ ዘሎ፣ ፍቕሪ ጻሕልና ሓደ ገለ። ብፍላይ ከኣ ንዓይ ንዓኻ ንሓውና ወዲ ጀገር ብዛዕባ ሓዝሓዝ ተዛሪቡ ይውድእን እሞ፣ ሓዝሓዝ ከመይ ኢኻ ትዝክሮ? እቲ ናይ ንእስነት ግዜኻ፣ ስድራ ቤትካ ኩሎም ብሓፈሻዊ። እዋይ፣ ከምዚ ተደይ ዝክሮ ዶ ምሓሸኒ፣ ምኽንያቱ የዕረየ ዝቁንዞ። ድሕርና ንጠቕሳ ዝኾነ ኣብዛ መጽሓፍ እውን ዝናፍቓ ሓዝሓዘይ መለይለ ጠቒሰ ኣለኹ። ገለገለ ካብቶም ንጻወቶም ዝነበርና ጸወታታት፣ ሓዝሓዘይ መለይ ተሰለም እሞ ተሰለምለይ ወርቂ ኩንለይ ገለገለ ዝብሉ ንደርፎም ነበርና፣ ዋላ ኣብቲ መጽሓፍ ክጠቕሶም ፈቲነ ኣለኹ። ስለዚ እንታይ እዩ እንተ ደኣ ማሲ ሓንቲ ህይወት ኣብ ገለ ኣጋጣሚ ኣብቲ እንዳ ጎረቤትካ ድቃስ ወስደካ እሞ ኣብኡ ሓዲርካ ተሲእካ ጥራዝካ ሒዝካ ትኸይድ። ጠዓሞት ትካፈሎ ንሓድሕድካ። ዝኾነ ውራይ መርዓ እንድሕር ኣልዩ ንኣብነት እታ ዳስ መዓስ ተተኺላ ትቀዳደም ኢኻ። ኩሉ ሰብ ከኩርንዑ ሒዙ ነታ ዳስ ይተኽላ፣ ኣብ ምፍራሳ ከዓ ከኩርንዑ ሒዙ የውርዳ። ሓዘን እንድሕር ተገይሩ ስጋብ እቲ ሓዘን ዝውዳእ ብሓደ ኣሎ እቲ ሰብ። ሕጂ እቲ ህይወት ሓደ እዩ፣ ዳርጋ መግለፂ ከማን ኣይትረኽበሉን ከይገፍሓና። ስለዚ ሓፈሻዊ ግን ናይ ብሓቂ እዩ ቃንዛ ዝስምዓኒ፣ ምኽንያቱ ሓያል ናፍቖት ኣለኒ ምስ ሓዝሓዝ ዝወፃ ኩላ መዓልቲ ደይበ፣ ምኽንያቱ ካብ ሓዝሓዝ ወሪድና ማይ ተመናይ ምስ ከድና እንታይ ኣርኪቡ፣ እዚ ናይ ሳዋ ገለ ስለ ዘርከበ ኩነታት ኣርኪቡ ነዊሕ ዓመታት ተፈልዮ ጸኒሑ። እንድሕር ደይበ ምስቲ ኩነታት ሰብ ኣይትረክብን። ምስኣቶም ኮንካ ዘሕለፍካዮ እቲ ጎደናታት ገለገለ ኣይትረኽቦምን ንዓኣቶም። ዳርጋ ዝተማሲልካ ትምለሰሉ ይኾነካ። ግን ሓፈሻዊ ክወፅእ ከለኹ ግን ቁሩብ ሓዝሓዝ ከይተሰናበትኩዋ ክወፅእ የብለይን ኢለ ኮሊለያ። ንኹላ። ሽዑ ኣብዚ ቀረባ ግዜ እውን ነታ ኣጋጣሚ እቲኣ ፅሒፈያ፣ ብግጥሚ እውን ኣሰንያ ነታ ፅሕፍቲ እቲኣ። ካብ መተዓብይቲ ምስ ምንታይ ኣላጊበያ፣ ቁሩብ ክትናፍቕ ከለኻስ ናብ ምስትምሳል ገጽካ ትኸይድ እሞ ገለ ዘስቆንቁኑ፣ ከምዚ ኣዴታትና ክናፍቓ ከለዋ ቀደም ይዝከረኒ፣ ክናፍቓ ከለዋ ንደቀን ገለገለ እንዳኣረያ ገለ እንዳበላ እየን። ኣይደርፊ ኣይቁዘማ ገለ ይገብሩ። ሕጂ ከምኡ ዓይነት ይመፀካ። ሕጂ ናይ ባርያ ደርፊ መፅያትኒ። በዓል መን ኣለኹም ካብ ኣዝማድ ስድራና? ኣነ ዝሓስቦ እንተዝኾነለይ፣ ሓሳብ ናይ ልበይ እንተዝሰምረለይ፣ ወምኸድኩ ገዛውትና ገለ ትብል ደርፊ። ሕጂ ምስኡ ምስኣ ኣላጊበስ በዓል መን ኣለኹም ካብ መተዓብይትና ዝብል ገለ ሓሳብ ኣልዕል ኣቢለ ነታ ግጥሚ ኩሉ እቲ ቦታታት እቲ ከባብታት ንዘረሉ ንሕምሰሉ ገለገለ ነበርና። ንዕኡ ጠቒሰ ዳርጋ ተሰናቢተያ ወፅኤ ክብል ይኽእል እየ። ምኽንያቱ ወላ ዓመታት ኣይኮነን ወላ መዓልታት እንድሕር ተፈሊኻዮ ከም ቦታ ገይሩ ዝናፈቕ ስለ ዘየለ። ዘየለ፣ ያ። መብዛሕትኡ ሰብ ከምኡ ናይ ገዛእ ርእሱ በብገዛውቱ በብቲ ዝሓለፎ እዩ ዝትንትኖ። ነዚ ከዓ ናይ ስነ ልቦና ምሁራት ክገልፅዎ ከለዉ እቲ ስምዒት እቲ ናይ ብሓቂ ሓቂ ስለ ትረኽቦ ኢኻ ትገልፆ እዮም ስለ ዝብልዎ። ብዝኾነ ግን ደቂ ሓዝሓዝ ፍሉይ ስለ ዘለኩም እዩ ምስ ኣተሓዛ ኣብኡ ከለኹ ትሒዘ ንሓዝሓዝ ካብ ዘከርናያ ንፉዓት ስነ ጥበባውያን ዘፍረየት ሓንቲ ዞባ ናይ ኤርትራዊ ዞባ ናይ ኣስመራ እያ። ካብቶም ዝፈረዩ በዓል መን እዮም? ቁሩብ ሕልፍ ክንብሎም ደገ ገዛውትኻ መተዓብይትኻ ስለ ዝኾኑ ኣብ ኩሉ ዓውዲ ዘለዉ ደቂ ሓዝሓዝ ክትዝክረለይ ክሕግዘካ እያ። መዓሲ ከምዚ ተዘይተጋጊ ብበዓል ፍሒራ ገለ ኢኻ ክትጅምር ማለት እዩ። ቀደም ብዙሓት ኣለዉ ጸሓፍቲ፣ በዓል ወዲ ፖሊስ፣ ተዘይተጋጊ ወዲ ፖሊስ መጽሓፍ ደቂ ኣራዊት ገለገለ። ደቂ ኣራዊት እዋ፣ ሓዝሓዝ እዩ። እዋ፣ ኣብ ናብ መዛኑና ገጽና ክንወርድ እንድሕር ኮይንና፣ ንመጽእ እንድሕር ኮይንና ግን መብዛሕቶም ኣብ ናይ ድራማን ፊልምን ዝንቀሳቐሱ ሰባት እዮም። ሓፈሻዊ እንታይ ክብል እኽእል፣ ግዜ ዘይሓገዞም ሓያላት ስነ ጥበባውያን በዓል ዘርኣይ እንድሕር ኢልካ ሲ፣ ደሳለ ተኽለ። በዓል ደሳለ ተኽለ፣ በዓል ሳላቶ ንባዕሎም፣ ሜዙራ፣ በዓል ወዲ ጀገር፣ በዓል ኤፍሬም ዓንደብርሃን፣ ብዙሓት ሰባት ክትጠቅስ ኢኻ። ከም መእተዊ ክኾነና ኢለ ነቲ ትዝታ መሊሰ ናይ ሓዝሓዝ ከኣ ኣበርክቶ ኣብ ልዕሊ መብዛሕትኡ ግዜ ብዙሕ ሰብ እቲ ፍቕሩ ኣይገልጾን ይዓብጦ ስለ ዝኾነ እየ ክፍትሸካ ጸኒሐ ክትገልጸለይ። ከምቲ ዝድለ ገለጽካለይ እውን ኣብ ትዝታ ኣቲኻ ተመሊስካ ካብኡ ክንወጽእ፣ ጥበብን ግርማይን፣ ግርማይን ጥበብን በየን እዮም ተራኺቦም? መዓስ እዮም ተራኺቦም? ኣበይ እዮም ተራኺቦም? መዓሲ ካብ ብንእሽተይ ይዝከረኒ፣ ብዝያዳ ደርፊ ይፈቱ ነይረ። ንእሽተይ ከለኻ። እዋ፣ ብዝያዳ ደርፊ ይፈቱ፣ ክራር ገለ እውን ክፍትን ይፍትን ነይረ። ደሓር ግን ኣብቲ ቅድሚ 90ታት ብፍላይ ዝነበረ ግዜታት እቶም ዓበይቲ ናቶም ርድኢታት ኣለዎም። ከምዚ ደራፋይ ተኾይኑስ ሓሜን ዶ ከምዚ ዶ ገለ መለ ዝበሃሉ ርድኢታት ገለ ስለ ዝሕዞም እቲኦም ዓበይቲ ወለዲ ምስ ክብርታቶም የተኣሳስርዎ መስለኒ። ኣይድግፍዎን። ብዝያዳ ሕጂ እንታይ ይደልዩ፣ ክትመሃር እዮም ዝደልዩ። ትምህርቲ እያ። በዚ ክራር ክትሃርም መዓስ ከተጽንዖ ዝብል ርድኢት እዩ ዝሕዞም። ሕጂ እታ ሒዝያ ዝነበርኩ ክራር ኣይፈተወትን ኣደይ፣ ክሰብራ ወይ ዋና ኣምለሳ ገለ ምስ በለትኒ ሻዕ ምስ ረከብክዋ ገዲፈ። ሓፈሻዊ ካብ ብቆልዓይ ግን ደርፊ ምድጋም ፈቱ ነይረ። ናይ መን ብዘየገድስ። ይዝከረኒ ሲ ነፈርትን ገለን ምስ ተጋደልቲ ናይ ደርጊ ማለት ናይ ኢትዮጵያ ነፈርቲ ምስ ተጋደልቲ ዶኣባእ እንዳተባሃሉ ከለውስ እቲ ህርፋን ናይ ደርፊ እዩ እምበር እቲ ትሕዝቶ ኣይኮነን። ተስተብህለሉ ነይርካ? ዘስተብህለሉ ነይረ። ስእሊ ኣብ ኣፈይ ዝመፀኒ ይደርፍ ነይረ። ሕጂ ዋላ ኣብ ቤት ትምህርቲ ከዓ እንዳፀሓፍኩ ከለኹ ካብ ሰሌዳ ኣብ መንጎ ዝኾነት ናይ ደርፊ ግጥሚ ገለ በለጭ ተይላትንስ ኣብ መንጎ እቲ ዝፅሕፎ ዘሎ ካብ ሰሌዳ ቀዲሐ ኣብኡ ብትግርኛ ጣዕ ኣብላ ወይ ከዓ በቲ ድሕሪት ገንፂለ ዋላ ሓንቲ እኮ ትገብረለይና፣ ግን እቲ ስምዒት ይደፋፍኣካ እሞ ደስ ዝበለትካ ሓረግ ናይ ኣምሓርኛ ትኹን ናይ እንግሊዝ ትኹን ናይ ትግርኛ ደርፊ ብዘየገድስ እታ ደስ ዝበለትካ። ሕጂ ካብ ሽዑ ኣትሒዘ ቁሩብ ህንጥይነታት ነይርኒ። ድሓር ግን ኣብ 90ታት ገለገለ ሰባት ብዛዕባ ሰላም፣ ብዛዕባ ናፅነት፣ ብዛዕባ ገለ ክገጥሙ ምስ ጀመሩስ፣ ይቕረታ፣ ዳርጋ ኣነስ ዘይፅሕፍ ክፅሕፍ ይኽእል እንደ ኢለ ዳርጋ ከይደ ተፈታቲነ። ናይ መጀመርታ ግጥሚ ገጢመ ልኡል መኮንን ኣስመራ ሓፈሻዊ ዝመሃር ነይረ። እታ ግጥሚ ናይ ብሓቂ እያ ተመሊሳ ተስሕቐኒ፣ ብታ መፅሓፍ እውን የእትየ ኣለኹ። ሕጂ ኣንታ ተጋዳላይ ንህዝበይ ባህላይ ብጎዳይፍ ቅልቅል ምስ በልካ ሆ እንዳበልና ጎየና ተቐቢልናካ። ተቐቢልናካ። ሓልዮት እዩ ከምኡ ኣግቢርና ከይትደክም ስለ ዝሓለናልካ ገለ ትብል። ፅሒፈያ ተፈሲሐ እየ በቃ ኮፍ መባህልተይ ዓርከይ ነይሩ ኣርእዮ። ሰዓት ዝኸውን ቅድም ስሒቑ። ድሕሪ መወዳእታ ግርማይ እዚኣ እንድሕር ኣርኢኻዮም በቃ እዚ ላግፂ እዩ ንባዕሉ፣ እዚ ትላገፀና ኢኻ ዘለኻ ኢሎም ክቕጥቅጡ እዮም ከይተርእዮም ኢሉ ሰሙን ሙሉእ መላገፂ ገይርኒ። ድሓን ከርእየካ እንዴ በዚኣ ጀሚረ ኣለኹ፣ ፅቡቕ ግጥምታት ኣብ ምፅሓፍ ክበፅሕ ከም ዝኾንኩ ጥራይ ይፍለጥ ገለ እዩ። መቸም ካብ ሽዑ ጀሚረ ሓኾት እንዳበልኩ ፀሓሕፍ፣ ዝኾነ ኣርቲክልስ ግጥምታት ገለ እንዳበልኩ ዳርጋ ኣብተን ናይ ብሕቲ ጋዜጣታት እውን ብብዝሒ ይነጥፍ ነይረ። ናብ መፅሄታት ኣቢለ ብኡ ገይረ ኣብ ጋዜጣ መፅሄት እንዳበልኩ። ሕጂ ናብኡ ክንፀንሕ ናብቲ ዝዓበየ ቅድሚ ምእታውና መበገሲ እታ ናይ ጎዳይፍ ናይ ጎዳይፍ እሳ ኮይና እቲ ትምህርቲ እውን ጎኒ ጎኒ ኣሎ ማለት እዩ። ከመይ ኢሉ እዩ ሕጂ ናብቲ ዝዓበየ ወይ ናብቲ ህዝቢ ብቑዕ ዝኾነ ስራሕ ሒዝካ ክትመፅእ ዝኸኣልካሉ ግዜ መዓስ እዩ? ግዜ ከዓ ክንገልፆ እሞ ነቲ ዕላልና ክነስፍሖ። ፅቡቕ። ሕጂ እንታይ እዩ እተን ናይ ብሕቲ ጋዜጣታትን እዘን መኣዲ ስነ ፅሑፋት ኣብ ዞባታት ዝነበራን እቲ ዝዓበየ ኣበርክቶ ካብ 99 ጀሚረን ስጋብ 2003 4 ኣዝዩ ሓያል ናይ ምንባብ ወኒ ናይ ምፅሓፍ ወኒ ዝነበረሉ ግዜ ኢለ ይጠቕሶ ኣነ ነዚ ግዜ እዚ። ሕጂ እተን ማእዲ ስነ ጥበባት ዝበሃላ ኣብ ብዙሕ ቦታታት ዝነበራ ኣብ ከረን ዓዲ ቀይሕ መንደፈራ ገለ ዝነበራ ኣዝየን ሓያል መድረኽ ብሽም ምእንታን ሰብ ክዝክረን በዓል ቁርሲ ጣዕሞት ቀዳም ቁርሲ ቀዳም ኣብ ጣዕሞት ሕጂ ኣብ ኣስመራ ነይራ ከም ማእኸል ናይ ኩላተን ኮይና ማለት እዩ። ሕጂ እሳተን ነቲ ዝነበረካ ወኒ ስኢልካ ብውሽጥኻ ጥራይ ተስቆንቁነሉ ነበርካስ መዝርኢ ባይታ ረኺብካ ማለት እዩ። ሕጂ መዝርኢ ባይታ ረኺብና ኣብ መድረኽ ውፅእ ኢልካ እንድሕር ሰባት ጣቂልካ ብፍላይ ከም ጀማሪ ከዓ በቃ ዓብ ነገር ወኒንካ ኣለኻ። ድሕሪኡ ካብኡ ሰጊርና ኣብ ናይ ብሕቲ ጋዜጣ ልኢኽናየን ግጥምታትናስ ክወፃ ጀሚረን። በቃ ከም ጀመርካ ገሊኻ ገለ በቃ ሞራል ትገብር ብኡ እንዳበለ ኣርቲክልስ ቅድሚ ናብቲ ኣርቲክል ኣብቲ ናይ ብሕቲ ጋዜጣ ወይ ዘኪርካዮ ከማን ፅቡቕ በዓል ቀዳም ቁርሲ ጣዕሞት ናይ ዓዲ ቀይሕ እንደገና ናይ ዓሰብ ገለ ዝነበረሉ ግዜ እቶም ናይ ብሓቂ ጥበባውያን ምስ ናይ ብሓቂ ጥበብ ዝራኸብሉ ዝነበሩ ግዜ ጥበብ ከም ድሌቱ ዘስፍሐሉ ግዜ ዝነበረ ኣብ ካዛ ይዝክሮ ስለ ዝኾንኩ ኣነ ማለት እዩ። ከመይ እቲ ግዜ ትገልፆ? ንዓኻ ከ እንታይ እቲ ባይታ እቲ ግዜ እንታይ ፈጢርልካ ነዚ ሕጂ ዘለኻዮ ግዜ ንክትበፅሕ? ዋይ እቲ መድረኽ እቲ ናይ ብሓቂ ተናፋቒ መድረኽ እዩ። ምኽንያቱ ብቐጥታ ምስ ንባብ እዩ ዝተኣሳሰር። ጸሓፊ ኣሎ፣ ጸሓፊ ተልዩ ኣንባቢ ኣሎ፣ ኣንባቢ እንድሕር ኣልዩ ከዓ ጸሓፊ ኣሎ። ሕጂ እቶም ጸሓፍቲ ዝወዳደሩሉ መድረኽ በፂሖም። ዝፅሕፍሉ ዘይኮነስ ዝወዳደሩሉ። ናትና ትበልፅ፣ ናተይ ትበልፅ ገለ ዝዓይነቱ ኣዝዩ ከዓ ብሱል ዝኾኑ ፅሑፋትን ግጥምታትን ክፈርዩ ጀሚሮም። ሕጂ እንታይ እዩ ናይ ምድግጋፍ ርእቶ ናይ ምውህሃብ ግጥሚ ተለያትኒ ንዓኻ ህበካ፣ ንስኻ ርእቶ ትበኒ፣ ኣነ ንዓኻ ርእቶ ህበካ። ኣብ ርእቶ ከይቀረበሲ ኣይትንበብን። ንስኻ እውን ኣይትደፍርን ናብ ጋዜጣ ክትሰዳ። ምኽንያቱ እንተ ደኣ ደየውፅዋ ኣብ ጋዜጣ ከምዚ ገለ ነገር ሕርኽርኽ ብለካ። ሕጂ ኣብ ህንጥዩነት ስለ ዘለኻ እንታይ ትሓስብ? ከምዚ ሓሚቐ ዲ ኢልካ ኣይትሓስብ፣ ሞራልካ ኣይትቕበሎን። ሕጂ እንታይ ትግደድ? ነቲ ምድግጋፍ ተኣምነሉ እሞ ናይ ብሓቂ ከዓ ፍሉይ ዝኾነ ፍርያት ንኽፈሪ ብወነን ብሓይልን ብናህርን ንጓዓዝ ነርና፣ ንደጋገፍ ነርና። ናይ ብሓቂ ከዓ ኣገደስቲ ፍረ ዘለዎም ፅሑፋት ይፈርዩ ነይሮም። ኣንበብቲ ከዓ ብናህሪ ናይ ብሓቂ እዩ ዝገርመካ እቲ ግዜ እቲ። ሕጂ ብድሕሪኡ እንዳሞተ ክኸይድ ምስ ረኣኻዮ ኣብቲ ግዜ እቲ ብኻ ደው ኢልና እዚ ዓይነቱ ዘየለ ሓሳብ ክትሓስብ ገብረካ። ወይ ይዝክሮ እየ ኣነ እውን ንብዙሓት ስነ ጥበባውያን ባይታ ኮይኑ መዝገሪ ሓደ፣ እንደገና ከዓ ብዙሓት ኣንበብቲ ዝፈረይሉ ግዜ እዩ። ጋዜጣታት ተፃዒኑ፣ ኣውቶቡስ ማዕረ ወጋሕታ ተፃዒኑ ናብ ኩሉ ኣሃዱታት፣ ናብ ኩሉ ቦታታት፣ ናብ ኩሉ ዓዲ ይበፅሕ ነይሩ። ብኡ መነፅር እውን ብዙሓት ገጠምቲ ፈርዮም እዮም፣ ብዙሓት ኣርቲክል ፀሓፍቲ፣ ብዙሓት ጋዜጠኛታት እውን ፈርዮም እዮም ኣብቲ ግዜ እቲ። እስኻ ኣብቲ ግዜ እቲ ምስ በዓል መን ገጠምቲ ኢኻ ቲፎዞ ነርካ? ምስ በዓል መን ከተወዳደር ነርካ? ከም ዝክሮ ኢለ እቲ ግዜ። ሕጂ ኣብ ዓዲ ቀይሕ ነይራ ንኣብነት ማኣዲ ስነ ፅሑፍ ዓዲ ቀይሕ እያ ትብል ነይራ ናትና ግሩፕ። ሕጂ ኣብኡ ኣብቲ መጀመርታ ዝኸፈትናሉ መዓልቲ በዓል መለስ ንጉሰ፣ ቢንያም ፍስሓፅዮን ነይሩ ምሳና፣ ናይ ሚሌኒየም ጋዜጣ ኣዳላዊ ገብረ መድህን ተኽለ እውን ነይሩ። የዕብዮ ገብረ መድህን እውን ካብ ጋዜጣ መቓልሕ ነይሩ። ሕጂ እዚኣቶም ወከልቲ ስለ ዝነበሩና ዝፀሓፍናዮ ፅሑፍ ካብኡ እቲ ብሱል ዝበሃል ናብተን ጋዜጣታት ኸይድ። ሕጂ ቀሊል ብልጫ ኣይኮነን ከምዚኦም ዝበሉ ሰባት ኣብ ጎንኻ ክህልዉ። ብፍላይ ደሓን ዓይነት ገጠምቲ ድዮም ፀሓፍቲ ቁሩብ እንድሕር ኣተባቢዖምኻ እንታይ ትኸውን? እሞ ደሓን እየ ዘለኹ ዝብል ሓሳብ ሕዘካ እሞ ብናህሪ ንክትጎይ ዓብዪ ድርኺት ይፈጥረልካ። ሕጂ ነይሮም ብዙሓት በዓል ሞኬ ነይሮም፣ በዓል እርጋለም፣ በዓል ብርሃነ እውን መኮንን ተስፋይ። ሕጂ ብዙሓት ሰባት ኣብኡ ኣብ መንደፈራ ከዓ ብዙሓት ከም በዓል ፍርቱና ገብረ ገርግሽ ዝከረኒ ገለ ካብ ዓላ እውን ነይሮም። ጋላ ነፍሒ ገለ። ሕጂ ካብ ቦትኡ ነይሮም በዓል ዘርእሰናይ ተስፋይ። በዓል ዘርእሰናይ ነይሮም። በዓል ባረንቱ ገለ በብዞብአን ኣዝዮም እተን ማኣዲ ስነ ፅሑፋት ዓብዪ ኣበርክቶ ናይ ብሓቂ ክብሪ ይግበአን፣ ክብሪ ይግበአን። መሰረት እዩ። ሽዑ ኣነ ይዝክሮ እየ ናይ ቀዳም ቁርሲ ጣዕሞት ኣብቲ ከባቢኦም ስለ ዝነበርኩ በዓል ወዲ ኳዳ እዮም እቲ መስረቲ ነይሮም። ብመንፅር እሱ እሰን ምስ ተመስረታ ወሊደን እቲአን ውላድ ሽዑ ናብ ውድድር ኣትየን። እቲ ውድድር እውን ቅዱስ ውድድር እዩ ነይሩ። ብድሕሪኡ በዓል ሳባ ኪዳነ ዝርከብኦ ናብቲ ጋዜጣታት ክመፅእ ምጀመረ እቲ ህዝቢ እውን ፈሊጥዎ ማለት እዩ። ሽዑ እቲ ውዕውዕ መንፈስ ናይቲ ጥበብ ሓይሉ ሓያላት ገጠምቲ ወፂኦም። ምስ መን ገጣማይ ኢኻ ትወዳደር ነርካ ኢለካ ዓንተወይ? እዚኣ ክንዝክሮ። ንመን ኢኻ ግጥሚ ትፈትዎ ነርካ? ናይ መን ግጥሚ ትፈቱ ነርካ ሽዑ? ዋ ማሲ ኣነ ከም ሰብ ብቐዳምነት ናይ ብሓቂ ዝጠቕሶ ገጣማይ ሰሎሞን ፀሃየ። ሰሎሞን ፀሃየ ናይ ብሓቂ በቃ ኣብ ምምሕዳር ሚኒስትሪ ትምህርቲ ኣብኡ ተመዲቡስ ኣብኡ ተተኺሉ ገለ ይረኽቦ እሞ ሶ እንታይ ማለት እዩ? ናይ ብሓቂ እየ ዝሓርቕ ነይረ። ሰሎሞን ፀሃየ ካብ ግጥሚ ተፈልዩ ኣብ ካልእ ምእታው ናይ ብሓቂ በቃ ሓርቕ ነይረ። በዚ ኣጋጣሚ ካብቶም ኣብ ኤርትራ ዓብዪ ፀሓፋይ ኤርትራ ኤርትራ ትብል መዝሙር ዝፀሓፈ ሰለሙን ፀሃየ፣ ማሰን ልቕሶን ትብል ዓባይ መፅሓፍ ዘበርከተልና እዩ። በዚ ኣጋጣሚ ነመስግኖ። ቀፅል ሓቢቢ። ሳሕል ትብል ናይ ግጥሚ መፅሓፍ ኣላቶ። ሕጂ ኣነ ንሰሎሙን ፀሃየ ማስ ሓይሊ ተዝህልወኒ ወይ ክእለት ተዝህልወኒ ኣብ ሓደ ዓቢ ኣዳራሽ ማዕፀኽዎ። በቃ ስቕ ኢሉ ግጥሚ ጥራይ ንኽፅሕፍ። ንዕኡን መለስ ከዓ ከምኣ ዝብል ሓሳብ ይሕዘኒ። ንመለስ ንሰሎሙን ፀሃየንስ ኣብ ሓደ ዓቢ ኣዳራሽ መለስ ንጉስ ዕፀው ኣቢልካ ገለ መውፅኢ ዘይብሉ ገለ ፀሓፉ ግጥሚ ጥራይ ዝብል ክስታይ ሃብክዎም ነይረ። ሕጂ ብዙሓት ነይሮም ካልኦት እውን፣ መምህር ተኽለ ተኸስተ ነብሱ ይምሓሮ፣ ሓደ ካብቶም ዝሓየሉ ገጠምቲ ኤርትራ እዩ። ናይ ብሓቂ ዘከርካዮ መምህር ተኸስተ ሲ ዋላ መለስ ንጉሰ እተን ጋዜጣ እየን ኣብሲለን ኣውፂኦኖም። ዋላ እውን ቅርፂ ናይ ኣፀሓሕፋ ናይ ግጥሚ እቲ ሒዝዎ ዝመፀ ኣንፈት ናይ ሜዳ ነይሩ እንዲ ኣብ ውሽጢ ዓዲ እውን ነይሮም እዮም። እዚ ክልቲኡ ተጋጭ ግን ሰን ቅርፂ ሒዘና ፕሮፌሽናል መልክዕ ዝቐየራ እየን። በዓል ኣርማድዮና ናይ መለስ፣ ይርጋ ኣለም፣ ሳባ ኪዳነ፣ ወዲ ኳዳ፣ ኣማኑኤል ኣስረት ኩሎም ማለት እዩ ዝተፈጥሩሉ ግዜ እዩ። ከምቲ ዝበልካዮ እቲ ግዜ እንተዝምለስ ብኡ መነፅር እውን ጣዕሚ ናይ ጥበብ ከስተማቕር ጀሚሩ ነይሩ። እቲ ኦድየንስ ግጥሚ እውን እንታይ ምዃኑ ክፈልጦ ጀሚሩ ማለት እዩ። ኣብቲ ግዜ እቲ ካብተን ትገጥመን ደስ ትብለካ ሓንቲ ነገር ትዝክር ትኽእል ዶ? ንእሽተይ ኣብቲ ሽዑ እዋን ትገጥማ ነበርካ? ሕጂ ቁሩብ ንድሕሪት ምልስ ኢለ ሓደ ሰብ ክጠቅስ ምደለኹ። ማይ ከዓ ስተ ሓቢቢ፣ ከፊለ ክፉል እዩ ግርማይ ሓወይ። እናሰተኻ ኣይፍለጥን እዩ። ያ ኦኬ፣ ይቐኒለይ። ንብዙሓት ጸሓፍቲ ዘፍረየ ዑመር ኣቡ ዓምራ ኢና ንብሎ፣ ቢዳሪ ሳጉ። ካብቶም ማሲ ቅድሚ ገለ እዋናት ናይ ብሓቂ ሓዝን ነይረ። ዓምራስ ዋላ ሓንቲ ኣየፍረየን ማለት ድዩ? ማሲ ገለ ዝጭበጥ ነገር እዚኣ ዝብለሉ ገለ ኢለ ይሓስብ። ምክንያቱ ናይ ብሓቂ እየ ዝቕንዞ በቲ ወዲ፣ ንብዙሓት ገጠምትን ጸሓፍትን ዝመሃረ ስለ ዝኾነ። በቲ ሓደ ወገን ክሪኦ ከለኹ ግን ንኣብነት ኣነ መፅሓፍ ፅሒፈ እንድሕር ኣለ፣ እጃሙ ኣብዛ መፅሓፍ እዚኣ ኣሎ። ምክንያቱ ብመንገዱ ገይረ ናብኡ መፂኻ እየ ናብዚ መፅየ ዘለኹ። ስለዚስ እዚ እውን ክፍለጥ ክኽእል ኣለዎ። ሕጂ ቅድሚ ሕጂስ ተጋጊኤ፣ ኣብ ዓምራስ ዋላ ሓንቲ ከየፍረየ ማለት ድዩ ግዜ ሓገዞን ምስግና ገለገለ ዝብል ዝነበርኩ ሶ ዝሪኤን ዘለኹ ገለገለ መፅሓፍትስ ፍርያቱ ስለ ዝኾና ሲ ክጥቀሰለን እውን ይግብኦ እዩ ኢለ ትሓስቦ እያ። ገለ ካብተን ግጥምታት ዝበልካኒ እንድሕር ኮይኑ፣ ብዙሓት ግጥምታት እየ ፈቲነ፣ ግን ካብተን ዝፈትወን ኣነ እንታይ ዓይነት ግጥሚ ይፈቱ? እዚ ናይ ቃላት ፀወታ ናይ ብሓቂ ደስ ይብለኒ። ንኣብነት ሕጂ ሓንቲ ግጥሚ ኣብ በዓል ዓዲ ቀይሕ፣ ኣብ ኣስመራ እውን ዘዘውትራ ዝነበርኩ እንታይ እያ? ምቕናይ ትብል ግጥሚ እያ። እታ ምቕናይ ሕጂ ክልተ ነገር እያ። ድሕር ኣጥብቕ ኣቢልካ ኣንቢብካያ ምቕናይ ማለት ሲ ምፅናሕ ማለት እያ። እዋ ንነዊሕ ምፅናሕ ገለ ማለት እዩ። ድሕር ኣፍኩስ ኣቢልካያ ምቕናይ ተልካ ከዓ ንኽራር ተቓንያ ገለ። ሕጂ ካብ ገለ ዘጋጥሙ ነገራት ተበጊሳ ዝተገጥመት እያ። ምቕናይ ማሲ ቁሩብ ዶ ክብለልካ? ንእሽተይ ሃበኒ ኢለካ እኮ እየ ሓቢቢ። ሕጂ ምቕናይ እያ ትብል። ካብ ቅነታት ሓደ ቅነ፣ ሓደ ዝቕኒ ምእንቲ ክቕኒ ቅኒ ቀኒዎ ነቲ ዘቐኒ። እቲ ዘቐኒ እቲ ቅኒ ቀኒ በቲ ዘቐኒ ኣቐኒ ቀኒዎ ነቲ ዝቕኒ። እቲ ዝቕኒ ምእንቲ ክቐኒ ዝቓነዮ ቀኒዕዎ ቅኒ ቀኒ። ንዝቕንዮ ከዓ ንበዓል ቅነ ቃኒኻ እዩ ዝቕነ ኢሉ ቅኒ ቀኒዎ። እምበኣር እቶም ዝቓንዩ ክቓንዩ፣ በዓል ቅነ ክቃነ እንድሕር ተቐነ፣ ሎሚ ቅነ ምእንቲ ክቕነ ምስ በዓል ቅነ ንቃነ እንዳበለት እያ ቁሩብ ትኸይድ። ሕጂ ሓንቲ ካብተን ኣብ መጀመርታታት ዝፀሓፍክዋን ናይ ብሓቂ ፅብቕቲ ግጥሚ። ንሕና እውን ምስዞም ናትና ኦዲየንስ ክንቅኒና፣ ክሳብ ሽዑ ግን ዕረፍቲ ወሲድና ማይ ስትየልና ክንመፂና። ምስ ግርማይ ብዙሕ ዕላል ኣሎ፣ ናብ ዝኾነ ከይተብሎ። ሓባይብና ተመሊስና ኣለና። ምስ ግርማይ ንውሕ ዝበለ ዕላል ክንዕልል ኢና። ካብቲ ዕላላት ሓደ ግርሜሶ፣ ሓደ ሰብ ጠቒስካ ነርካ። ንሰሎሞን ፀሃየ ብግቡእ ገሊፅካዮ፣ ንመለስ ንጉሰ እውን ገሊፅካዮ ኢኻ፣ ነቶም ካልኦት እውን። ግን ኣቦ ዓምራ ንመጀመርታ ግዜ ኣነ ካባኻ ሽሙ ዝሰምዖ ዘለኹ፣ ብዙሓት ስነ ጥበባውያን ተዋሰእቲ ዘፍረየ፣ ገጠምቲ ዘፍረየ፣ ንጥበብ ኤርትራ ዓሸራ ገዲፉ ኣበይ ኣብ ሰላም ሃለፍቲ ዘለዎ ዝኸደ እዩ። ኣቦ ዓምራ ከመይ ኢኻ ትገልፆ ሓቢቢ? ኣቦ ዓምራ ሓደ ካብቶም ንፉዓት ገጠምቲ እዩ። ገለ ካብ ስነ ጥበባውያን ከም ዝዕለሉኒ፣ ኣነ ብኣካል ስለ ዘይነበርኩ እያ ክብል ኣይክእልን፣ ግን ቅድሚ ናጽነት ኣብ ዝተገብረ ናይ ግጥሚ ተሳትፎታት ሓንቲ ፍልይ ዝበለት ንቋንቋ ትግርኛ ትምልከት ግጥሚ ኣቕሪቡ ክሳብ ብፍሉይ ገለ ሰበ ስልጣናት ናይ ኢትዮጵያ ኣብቲ ግዜ እቲ ዝነበሩ ክሳብ ብፍሉይ ሓንሒኖም ክሃስይዎ ዝተበገስሉ ስጋብ ከምዚታት ዓይነት ዝገብር ዓቕሚ ዘለዎ። ዓቕሚ ዘለዎ ዓይነት ሰብ እዩ። ኣብ 96 7 ዋላ ካብ 94 5 ገጹ ጀሚሩ ተዘይተጋጌ ተምሃሮ እንዳኣከበ ይምህር ነይሩ። ናይ ስነ ጥበብ ዝምባለ ወይ ድሌት ዘለዎም እንዳኣከበ ዝምህር ዝነበረ ሰብ እዩ። ኣነ ካብ ዝተሳተፍኩዎ በዓል 97 ኣብ ቤት ትምህርቲ ሞዴል ሞዴል፣ ያ። ምስ ብዙሓት ምስ ሃማመተ ኮይኑ ሰባት ምስ ሃማመተ ኮይኑ ይምህር ነይሩ። ኣብኡ ከዓ ብዙሓት ሰባት እሳተፉ ነይሮም ኣብቲ ቤት ትምህርቲ። ኣብኡ ንመሃር ኣብ ዝነበርናሉ ግዜ ጋዜጣ ጽጌናይ ጀሚሩ። መስሪቶም ኣብ በዓል ዓምራ። የሱፍ። ኣብኡ ኮይኖም ከዓኒ ምህረና ከዓ ነይሩ። ጎኒ ጎኒ፣ ያ። ጎኒ ጎኒ ከዓ ምህረና ነይሩ ያ። ማለት እዩ። ሕጂ ብዙሓት ስነ ጥበባውያን ኣነ እሱ ከም ዘፍረየ ይፈልጥ። ክስቶ ክስቶ ከይበልና ብዙሓት ንፉዓት ኣገደስቲ ጸሓፍቲ ኣብ ሰዓት እዚ ንፉዓት ጸሓፍቲ ዝበሃሉ። ሕጂ እዛ ስዋየ ኣብ ዓምራሲ ግዜ እንዲ ሓገዞ ገለ ኢለስ ይሓስብ እየ ኩሉ ግዜ። ኣብዚ ቀረባ ግዜታት ግን ንኣብነት እዛ መፅሓፍ እዚኣ መፅሓፈይ፣ ኦኬ፣ ብመንገዲ ናብዛ መፅሓፍ እዚኣስ ብመንገዲ ዓምራ ገይረ እየ ሓሊፈ ክብል ጀሚረ። ያ። ቁሩብሲ ሪላክስ ገብረካ ብመንገዱ ገይረ እየ ሓሊፈ። ክስቶ መፅሓፍ ኣፍርዩ ብመንገዲ ዓምራ እየ ሓሊፉ። ሓሊፉ፣ ያ። ክስቶ ከምዚ ዓይነት ኣገዳሲ ገጣምን ጸሓፍን ኮይኑ ብመንገዲ ዓምራ ስለ ዝሓለፈ እዩ። እወ። ሕጂ ናቱ ዓሸራ ኣለዎ ኣብቲ ናቱ ዓሸራ ኣለዎ። ሓሊፉ እዩ። መሰረት ዘየለ እንድሕር ኮይኑ ህልው ክህሉ ይክእልን እዩ። የስ፣ ኣብ ብዙሓት ገጠምቲ ዓሸራ ኣለዎ ዓምራ። ሕጂ ናይ ብሓቂ ሓደ ካብ ኣገደስቲ ኣበርክቶታት ዝገበሩ ሰባት ሓደ እዩ፣ ሓደ እዩ። ዓምራ። ኣብኡ ከለና ኣብቲ ዙርያ ከለኻ እቲ መሰረት ናትካ እውን ኣብቲ ናይ ብሕቲ ጋዜጣ እዩ ኢልካኒ። እተን ብሕቲ ጋዜጣ ክሳብ 11 እየን ነይረን፣ ካብ ሶኒ ዝጅምር ማለት እዩ። እቲ ኣንባባይ እውን ብዙሕ ነይሩ። ከምቲ ዝበልናዮ ገጠምቲ ፈርዮም እዮም፣ ኣርቲክል ዝፅሕፉ ፈርዮም እዮም፣ ጥበባውያን ኣውፅኦም እዮም ማለት እዩ። ናትካ ቤስት ጋዜጣ የነይቲ እያ ነይራ ኣብቲ ግዜ እቲ? ነቲ ግዜ ኸ ከመይ ኢኻ ትገልፆ? ካብኡ ከለኻ ንገረኒ። ናተይ ቤስት ጋዜጣ ክብላ ዝኽእል ከምዛ ዝበልኩኻ ናይ ጋዜጣ መቓልሕ ኣባል የዕብዮ ገብረመድህን ምሳና ስለ ዝነበረ ብቐጥታ ምስኣ እየ ነይሩ እቲ ርክበይ። ንዕብዮ ህቦ ንኣብነት የዕብዮ ይሰዶ ምሳና ካብ በዓል ዓዲ ቀይሕ ኮይኑ ማለት እዩ። ናይ ብዙሓት ጸሓፍቲ እውን ከምኡ ተተቐቢሉ ይሰዶ ስለ ዝነበረ ቀጥታዊ ርክብ ብመንገዲ ዕብዮ ጋዜጣ መቓልሕ ነይራ። ኣብ ተን ካልኦት እውን ነጥፍ ነይራ። በዓል ኣድማስ፣ በዓል ቀስተ ደመና እውን ሳሕቲ። ሕጂ ኣብተን ናይ ብሕቲ ጋዜጣታት ሳተን እየን ነይረን መዝርእና። ናይዚ ሕጂ ደሓን ንብሎ ዘለና ገጣሚ ጸሓፊ ክሳብ ይዝከረኒ ኢሳያስ ጸጋይሲ እስኪ ፈርዩ ወይ ከዓ ኣብ ጽቡቕ ደረጃ ኣሎ ትብሎ ዓይነት ካብዚ ናይ ስነ ጽሑፍ ናይ ስነ ጥበብ ክስታይሲ እንታይ እዩ ተባሂሉ ተሓቲቱ ግጥሚ ናይ ብሓቂ ኣብዚ ሰዓት እዚ ናይ ብሓቂ ደይቡ ዝበለሉ በዓል 2003ን 4ን ገለ ናይዚ መሰረት ኣየናዩ እተን ማዕበል ስነ ጥበባትን ብዝያዳ ከዓ እተን ናይ ብሕቲ ጋዜጣታት ሰብሲ እንታይ ስጋፍ ከም ድብዋ ኢልካስ ናይ ብሓቂ ሞራል ትገብር። ኣብ ጋዜጣ ኣድማስ እንድሕር ፅሒፍካ ኣለኻ ኮይንካ ሲ ጋዜጣ ኣድማስ ሒዙ ክኸይድ ዝረኣኻዮ ሰብስ በቃ ከም በበለዩ ገለ ስዕቡ ንሕዘካ ዓብዪ ሞራል እዩ። ስለዚ ዓብዪ ባይታ እየን ዘን ናይ ብሕቲ ጋዜጣታት። እሳተን ምስ ተዓፅዋ ዳርጋ እንዳተዓፀወ ኸይዱ። ሕጂ ሽሙ ክጠቕሶ ዘይደሊ ሓደ ፀሓፋይ እንታይ ኢሉኒ፣ ምፅሓፍ ሲ ዳርጋ ደስ ኪለ። ግርሜሶ እንታይ ደኣ ሎምስ ፅሑፋትካ መዝርኢ ዲኻ ሲእንካሉ ገለ ግራትና ኣበየናይ ግራት እሞ ክዘርኦ ክሳብ ኢልና ዝተላገፅናሉ ማለት እዩ። ሕጂ እተን ናይ ብሕቲ ጋዜጣታት ምስ ተዓፅዋ ብዙሕ ነገራት እንዳተዓፅወ ከይዱ። ምክንያቱ ፅሒፉ ኣነ ክፅሕፍ እንድሕር ኮይነ ሲ ንግርማይ ኢለ ኣይኮንኩን ዝፅሕፎ፣ ነንባቢ ኣንባቢ ከዓ ኣብ ምንታይ ኢኻ ክትበለሉ ክትዘርኦ ፅልዋ እውን ነይርዎ እዩ። ምክንያቱ እቲ ምውፃእ ዝበልካዮ ኣብ ጋዜጣ ኣድማስ እንድሕር ኣውፂኻ ናይ ግርማይ ግጥሚ ተባሂሉ ስለ ዝዝረብ ንስኻ ከዓ ካልእ ግጥሚ ክትፅሕፍ ናይ ምትብባዕ መብዛሕትኦም ከም ባህሪ ኣብቲ ቀረባ ስለ ዘለኹም ስኦም እቲ ፅሑፋት ተፃሒፉ ክወፅእ ከሎ እዩ ደስ ዝብለካ እምበር ተፃሒፉ ኮፍ ክብል ከሎ ስምዒት ኣይፈጥረልካን እዩ። ብኸምኡ እዩ ናይ ብሓቂ ጥዑም ዕላል ኢኻ ትዕልለን ዘለኻ ግርማይ ሓወይ። ካብኡ ተበጊስካ ናበይ ኢኻ ኣንፈት ቀፂልካ ድሕሪ እቲ ምዕፃው ናታተን ናበይ ኢኻ እንታይ ዓውዲ ኢኻ ተኸቲልካ ናበይ ኢኻ ኸይድካ ከዓ ንገረኒ ሓቢቢ። ብድሕሪኡ ነገራት እንዳፀበበ ከይዱ ማለት እዩ። እቲ ሓደ ካብቲ ዝፀበሉ እንታይ እዩ ንስኻ ኣብቲ ፅሑፍ ኣብቲ ስነ ጥበብ ዝበሃል ስነ ፅሑፍ ኣብቲ ፅርግያ እንድሕር ኣሊኻ እቲ ፅርግያ ከዓ ሓደ ርሁው ዝኾነ ባይታ ክህልዎ ኣለዎ ዝረኣየካ ነገር ተዘይኮይኑ ከምዛ ክብላ ዝፀናሕኩ ፅሒፍካ ክትቕምጦ ትርጉም ዘለዎ ኣይኮነን። ኣብዚ ኮፍ ኢሉን ፅሒፍካ ወረቐት በዚ ጌርካዮን ግዜ ኣለዎ ይበሃል እንድዩ፣ ግን ከምዚ መዝርኢ ዝበልክዎ ኣንተ ወይ ምክንያቱ ንመን ኢኻ ትፅሕፎ ዘለኻ? ንእሽተይ ትኹን ዓባይ ገለ ሓሳብ ዘይብላ ፅሕፍቲ የላን። እታ ፅሕፍቲ እቲኣ እታ ሓሳብ እቲኣ ከዓኒ ሼር ክትገብራ ምስ ሰባት ኢኻ ትደሊ እምበር ከተቐምጣ ንምንታይ ከተቐምጣ እሞ ንምንታይ ዘፅሕፍ ንምንታይ ትፅሕፍ እንድሕር ከምኡ ኮይኑ ዝብል ሓሳብ ይሕዘካ። ሕጂ ናታተን ምዕፃው ኣዝዩ ዓብዪ ፅልዋ ስለ ዝፈጠረ ዳርጋ ምስኡ ተኣሳሲሩ ብዙሕ ፀገማት እንዳተፈጥረ ስለ ዝኸደ ብዙሓት ፀሓፍቲ ኣነ ናይ ብሓቂ ዝሓዝነሎም ሲ ዝስምዓኒ ኣዝዮም ሓያላት ፀሓፍቲ ኢለ ዝኣምነሎም ብፍላይ ኣብ ግጥሚ ዘቋረፁ ሰባት ዝፈልጦም ኣለዉ። ናይ ብሓቂ በቃ ሕጂ ሜድያ ወሳኒ እዩ፣ ባይታ ወሳኒ እዩ። እንተ ደኣ ባይታ ዘይብልካ ንስኻ እውን የለኻ ማለት እዩ። ናበይ ከይዱ ግርማይ ሽዑ? ግርማይ ሽዑ እቲ ሜዳ እቲ ፅርግያ ክትብሎ ዝፀናሕካ ምስ ተዓፃፀወ ናበይ ኢኻ ከይድካ ንስኻ? እወ ሕጂ ከምዚ ብዙሕ ነገራት እውን እንዳተተናኸፈ ይኸይድ እንድዩ። ብጥበብ ክትሕዞም ንነገራት ግድነት እዩ። ምክንያቱ ስለምንታይ ኣብቲ ትነጥፍ ነይርካ? ስለምንታይ ከ ብቐጥታ ደው ኣቢልካ? ብገለ ኩርናዕ ወይ ብገለ መንገዲ ክትሪኦ ከለኻ ካልእ መልእኽቲ ከምስል ይኽእል። ስለዚ ግድነት ኢኻ ዋላ ብልኡም መንገዲ ይኹን ክትቅፅሎ ትደሊ። ብዘይ ንሱ ከዓ እቲ ወልፊ ናይቲ ፅሑፍ ከዓ ግናይ እዩ፣ ኣዝዩ ግናይ እዩ። ሕጂ እቲ መፅሓፍ ካብቲ ካልእ ኣንግላት ውፅእ ኢልካ ናብ ሶሻል ላይፍ ወይ ናብ ፎስፎስ ዝበሉ ነገራት ገለ መስደድ ወልፊ ኢልካ ትፅሕፎም፣ ግን ሜስካ ከዓ የዕሪኻ ትቕንዞ መስትያትካ ስለ ዝኾነ እቲ ትፅሕፎ ዘለኻ ፅሑፍ። ስለዚ እንታይ እንዳገበርኩ ከይደ ግድነት ነቲ ምፅሓፍ እንዳቐፀልክዎ ኣብ ጋዜጣ ሓዳስ ኤርትራ ቀፂለዮ። ኣብተን ካልኦት መፅሄታት እውን ከም በዓል ህዝብን ፖሊስን ዝመሰላ ካልኦት መፅሄታት ብኡ ገይረ ዳርጋ ብፅዑቕ ጋዜጣ መቓልሕ፣ መፅሄት መንእሰይ ብፅዑቕ ኣብኡ ክሰርሕ ጀሚረ። መይስ ኣብቲ ጋዜጣ እውን ዳርጋ ብፅዑቕ ክሰርሕ ጀሚረ። ብኡ ገይረ ቀፂልካ። ቀፂለ ማለት እዩ። ሓባይብና ዕረፍቲ ወሲድና ክንመፅእ ኢና። ናብቲ ዝቕፅል ዕላል ክሳብ ንዕልል ናብ ዝኾነ ቦታ ከይተብሉ። ምስ ግርማይ ጥዑም ዕላል ኣሎ፣ ክንቅፅሎ ኢና። ናብ ዝኾነ ከይተብሉ። ሓባይብና ተመሊስና ኣለና። ዕላልና ቀፃሊ እዩ። ግርሜሶ ሓወይ ጥዑም ኢኻ ትዕልለን ዘለኻ። ናብ ሓደ ናይ ሓደ ክፍለ ግዜ ናይ ስነ ጥበብ ዝነበረሉ ክንዕልል ፀኒሕና። ኣብቲ ግጥሚ ኢና ፀቒጥና ክንሰርሕ ፀኒሕና፣ ክንዕልል ፀኒሕና። ኣብ ፊልም እውን ተሳቲፍካ ስለ ዝኾንካ፣ ብኸመይ ኣይፈልጥን ስለ ዝኾንኩ ኣነ፣ እቲ ኦዲየንስ እውን ስለ ዘይፈልጥ፣ ከመይ ኢልካ ኢኻ ኣቲኻዮ እቲ ጉዕዞ? እንታይ ትብል ፊልም ኢኻ ሰሪሕካ? ምስ በዓል መን ተሳቲፍካ? እወ፣ ኣብ ዳርጋ መውፅአይ ዝሰራሕክዋ ፊልም ነይራ፣ ጭርጭር ትብል። ጭርጭር። እወ፣ ጭርጭር ዘፃወተትኒ። እሳ ከዓ ኣፃዊታትካ። ጭርጭር ዘፃወተትኒ። እቲ ዘፃወተትካ ነፅንሓዮ፣ ብኸመይ ኢኻ ኣቲኻ እሞ ክንምለስ ኢና ናብቲ ጭርጭር ዘፃወተትካ። ሕጂ ከም ዝብሎ ዘለኹ፣ ኣብቲ ጥበብ ኣብ ገለ ኣጋጣምስ እንታይ ትብል ኢኻ፣ ዘይቀናኢ ወለድ ዝብል ሓሳብ ከዓ ይሕዘካ። እቲ ወኒ፣ እቲ ወልፊ ፀኒሑ እንድዩ፣ ብድሕሪት እንዳደፍአ እንዳደፍአ ይሰደካ፣ ይወስደካ። ሕጂ ኣበየናይ ከም ተድምዕ ኣብ ገለ ኣጋጣሚ ከምዚ እንታይ ኮይኑ ይስምዓኒ፣ ክትፍትሻ ትደሊ ነብስኻ። ኣበየነይቲ መስመር እየ ዘለኹ? ግጥሚ ብዝተልያ፣ ፊልም ብዝተልያ፣ መፅሓፍ ኣብ ዝተልዩ ገለ ኣበየነይቲ ኮን ይህሉ ዝብል ሓሳብ ይሕዘካ። ሕጂ እንታይ እዩ፣ ብፅሑፍ እየ ጀሚረ። ስለዚ እንድሕር ኣብ ኣርቲክላት፣ ግጥምታት ምፅሓፍ ኣለኹ ኮይነ፣ ፊልም ኣፀሓሕፋ ከመይ ይመስል? ሕጂ ክዋሳእ ዋላ ተዘይኮነ፣ ከዋስእሲ ይኽእል ዶ ኸውን? ምኽንያቱ ይዛመድ ኸውን ኢና ሓድሕዱ፣ እቲ ምፅሓፍ ምፅሓፍ እዩ። ስለዚ ኩሉ ሓደ ክሳብ ኩሉ ሓደ እዩ ኢለ ክሳብ ዝኣመንኩ፣ ክፅሕፍሲ እኽእል ኸውን እየ። ፊልም ድራማ ማለት ከዓ ህይወት ማለት እዩ። ስለዚ ነቲ ህይወት ናይቲ ሕብረተሰብ ምንፅብራቕ ማለት እዩ። ብፅሑፍ ኣርቲክላት፣ ብግጥሚ ተንፀባርቆ ክሳብ ዝሃለኻ፣ ብፊልም መልክዕ ኸ ከተንፀባርቆስ ትኽእል ዶ ትኸውን? ኣበይ ናይ ደረጃ ትህሉ? ዳርጋ ካብ 2004ን 5ን ገፀይ ይፅሕፍ ቀዶ፣ ይፅሕፍ ቀዶ፣ እንታይ እዚ መን እዩ? ድሕሪ 6 ወርሒ ገለ ትሪኦስ፣ እንታይ እየ ዝብል ዘለኹ ገለ ኢልካ ቀሊልካ ትስድዎ። መዚቃ ከዓ ትፅሕፍ ከይሰልቸወካ ስኢልካ ሓኾ ትብል። ድሓር ግን እንታይ ክገብር ጀሚረ? ብናይ ታሪክ ንፊልም ዝኸውን ናይ ታሪክ ፅሑፍ ከዳልዉ ጀሚረ። ምስ ብዙሓት ሰባት እንታይ ኣላትኒ፣ ፅብቕቲ ኢለ ዝኣምነላ፣ ምኽንያቱ ሼር ምግባር ምስ ሰባት፣ ካዚኣ ረኣያ እሞ ገለ በል ሲ ክልተ ርእስን ሓደ ርእስን በበይኑ እዩ። ብዙሕ ነገራት ኢኻ ከዓ ትረክብ ካብ ሰባት። ሕጂ ይህቦም፣ እቲ ሓደ ገለ ብለካ፣ እቲ ሓደ ገለ ብለካ፣ መሊስካ ትፅሕፍ። ሕጂ ነይሮምና ፀሓፍቲ ኣዕሩኽተይ፣ ዋላ ጋዜጠኛታት፣ ዋላ ገለ፣ ምስኣቶም ሼር እንዳገበርኩ፣ መቸም ኣብሲለያ ነታ ፅሕፍቲ ናይ ታሪክ። ሕጂ ሳንሱር ኣሎ ማለት እዩ። ኣብ ሳንሱር እቲ ዝዓበየ ፀገም ወይ ዝዓበየ ቁስሊ የጋጥመካ። ትህቦም ነታ ቀንዲ ነጥቢ እዚኣ ይብሉኻ፣ መሊስካ ከተሐድሳ፣ በቃ ሓይልኻ ኢኻ ትውድእ። ኣብ መወዳእታ እዛ ናይ ታሪኽ ትበሃል ድየ ኣልግሳ ኢለ መሊሰ ነታ ናይ ታሪኽ ኣልጊሰ ካልእ ክጽሕፍ ጀሚረ። ካልእ ጽሒፈ ረኪበያ እንዳ ሳንሱር፣ ኣብኡ ኸኣ መይስካ ቁስሊ። እዚኣ ኣልግሳ፣ እዚኣ መላያ፣ እዚኣ ጉደላ፣ እዚኣ ዳርጋ ዓመትን ገለን። ሕጂ እቲ ቃንዛ ምስ ኣተኻዮ ትርድኦን ብደገ ኮንካ ትርድኦን በበይኑ እዩ። በበይኑ እዩ። መብዛሕትኡ ግዜ ካብ ኣምጻኻዮ ማለት እዩ፣ እቲ ፊልም ምስራሕ ዝኾነ ተዓዛባይ ቀሊል እዩ ዝመስሎ፣ ወይ ዝኾነ ካብቲ ስራሕ ወጻኢ ማለት እዩ። ኣብ ውሽጢ ምስ ኣተኻዮ ግን ቀጽል ሕጂ ፍልልይ ኣለዎን ማለት እዩ። ሕጂ ከምዚ ኣነ ኣብቲ ዙርያታት ስለ ዝነበርኩ ዋላ ሙሉእ ብሙሉእ እቲ ቃንዛ ዋላ ኣይረዳእኒ፣ ሙሉእ ብሙሉእ ኣይኣተኽዎን ስለ ዝነበርኩ፣ ምስ ኣተኻዮ ሙሉእ ብሙሉእ ስለ ዝልብልበካ ብሙሉእ ትፈልጦ። ከይኣተኽዎ ከለኹ ብሙሉእ እውን እቲ ቃንዛታት ይረኣየካ እዩ። ምኽንያቱ የዕሩኽትኻ እዮም እቶም ሰራሕቲ ፊልም፣ እቲ ዘጋጥሞም ነገራት ትሪኦ ኢኻ። ከምዚ ጌርካስ እንታይ ማለት እዩ ዝብል ሓሳብ ይሕዘካ። ኣብ ገለ ኣጋጣሚ ግን እቶም ሰራሕቲ ፊልም ወይ ገለ ተዋሳእቲ ዘይሓላፍነታውያን ሰባት ኣብ ኩሉ ገሊኡ ሓላፍነታዊ ገሊኡ ዘይሓላፍነታዊ። ሕጂ ዋላ ተዋሳእቲ ድዮም ገለ ክፃወቱሉ ወይ ከነኣእስዎ ምስ ዘይምልከቶም ሰባት ኮይኖም ከነኣእስዎ ገለ ትርኢ ምሽ? ኣሃ፣ ንስኻትኩም ሓደ ካብቲ ነዚ ኣርት፣ ብፍላይ ነዚ ናይ ድራማን ናይ ፊልምን ዓውዲ ተሃስይዎ ዘለኹም ሰባት ኢኹም። ገለ ናይ ብሓቂ ይስምዓካ። ሕጂ በቲ ኮይኑ በቲ ጽሑፍ ኣብቲ እንዳ ሳንሱር ኣረኪበ ድሕሪ ዓመት፣ ዓመትን ገለን ነታ ቀንዲ ከም ብሓድሽ ንዓኣ ተኪእኻ ክትሰርሕ 6 ወርሒ ገለገለ 7 ወርሒ ተወሲድልካ ምስ ስራሕ ምስ ገለ ምስ ገለ ተብፅሓ ሽዑ ኸዓ ሪጋ ክትሕዝ እያ። ከም ብሓድሽ ሽዑ ድሕሪ ነዊሕ ግዜታት ከዓ መልሲ ወሃበካ። በቲ ኮይኑ በቲ ዳርጋ ሰለስተ ኣርባዕተ ግዜ እያ ተገማጢላ እታ ጽሕፍቲ። ዳርጋ ከምዚ ኣብ ነፃ መድረኽሲ ኣርባዕተ ሓሙሽተ ስክሪፕት ሰሪሐስ ኣርባዕተ ሓሙሽተ ፊልም ምሰራሕኹ የብለካ። ግን እንታይ ትኸውን፣ ዋላ ሓንቲ ቃል ትኹን ከምዚ ውላድካ ዓይነት ገለ ኮይኑ ይስምዓካ እሞ ኣይኮነን ገጻት ሓንጢጥካ ደምሲስካ ቀዲድካ ክትስንድዎ ዋላ ገለ ቃላት ከማን ስኢልካ ክትድምስሶ ከለኻ ናይ ብሓቂ እዩ ዝስምዓካ። ሕጂ ህልኽ የትሕዘካ። ነዚኣስ ዝገበርኩ ገይረስ ከምዚኣ ከምዚኣ ድሓንታ ከምዚኣ ከምዚኣ ግበራ ገለ ተባሂለ እንዴ ጸገም የብሉን ገለ ኢልካ ንዓ ዓራት ድሓር ሜሱ ንድሕሪት ድዋዕ መሰበለካ። ካልእ ዶ ክጽሕፍ ደይንሳስ ከምኡ እያ ክትኮን ተዕርያ ዝበሉ እንደ የዕሪ። ድሕሪኡ እንታይ እዩ፣ ዳርጋ ብዓይኒ መርፍእ ይጥመት ነቲ ጽሑፍ ምሽ፣ ብብዙሕ ምኽንያታት ድሓር እንታይ ትገብር? ከይፈተኹ ናበይ ገጸይ ከይደ? ናብ ኮሜዳዊ ፊልም ገጸይ ከይደ። ናብቲ ጸሓሕፋስ ናብ ካልእ በቃ ዓውዲ ጸሓሕፋ ናብ ከምኡ ስእልካ ላግጺ ሰሓቕ ገለገለ ብላግጽን ሰሓቕን እውን መልእኽትኻ ይሕለፍ እዩ። ስለዚ ናብ ኮሜድያዊ ፊልም ገጸይ ከይደ። ኣብ መወዳእታ ሓንቲ ተዓዊተ ማለት እዩ። ካብዘን ኩለን እታ ናይ ታሪኽ ጽሒፈ ዘቕረብክዋ ሰለስተ ኣርባዕተ ግዜ። ስለዚ ክንዲ ሰለስተ ኣርባዕተ ስክሪፕት ክሓስባ። እዛ ዝሰራሕዋ መወዳእታ እውን ሰለስተ ኣርባዕተ ግዜ እያ ተመሊሳ። ስጋብ ደኖ ከመይ ጌርካ ከም ትገልጾ ከማን ሓንሳብ ይሕርብተካ እዩ። ከይፈተኹ በቃ ላግጺ ጸወታ ሰሓቕ ገለ ብዘለዋ መልክዕ ጌርካ ጠውየ፣ እታ ጭርጭር ንሳ ኮይና እታ ማለት ጭርጭር ሲ ኣብ መወዳእታ በቃ ንሳ ኮይና። ሕጂ እቲ ጭርጭር ካብ ሳንሱር እያ ጀሚራ። ስጋብ ጠፊኣስ ተሳኢና። እታ ስክሪፕትኻ። እታ ስክሪፕትስ ተሳኢና። ድሕሪ ክንደይ ሽዑ ተረኺባ ኣላ ገለ። ኣብየላ ምስ ኩስቶላ ኣብ ከምዚ ገለ፣ ኣብ ከምዚ ዶብ ገለ ኦፊሳት። ሕጂ ካብ ሽዑ ጀሚራ፣ ኤኒዌይ፣ እታ ፊልም ጭርጭር፣ ማለት እዩ። ጭርጭር ከተጻውተኒ መወዳእታ እዚኣ እየ ክዕወት ክኢለ እምበር ክንደይ ናብ ህዝቢ ስክሪፕትታት፣ ተራእየ። እዋ፣ ክንደይ ስክሪፕትታት ዳርጋ ሪጀክት ድሕሪ ነዊሕ ስክሪፕታት ምቕያር እዛ ጭርጭር ውድእቲ ኮይና ኣብ ኢምፔርያል ድያ ተራእያ ዋላ ብካሴት ኢኻ ዘርጊሕካያ ከመይ ኢኻ? በዓል መን ተሳቲፎም? መን ነይሩ ዳይሬክተር? በዓል መን ነይሮም ተዋሰእቲ? ሕጂ እታ ጭርጭር ተጻሒፋ ከምዚ ክብለካ ዝጸናሕኩ ብዙሕ ሸንኮለላት ሰጊራ ናብ ፊልም ንኽትስራሕ ፍቓድ ተዋሂብዋ። ሕጂ ኣብ ዓድና ናይ ብሓቂ መቸም እንድዒ ኣርት ከመይ እዩ ወይ እንታይ እዩ ንዓኻ ገለ ተባሂሉ ብዝሕተት ሕቶታት ገለ ዋላ ኣብቲ ጋዜጣ እንዳሰራሕኩ ከምኡታት ዓይነት ሕቶታት በለጭ ይብለካ እሞ እንታይ እዩ ንዓኻ ገለ ኣነ ከምኡ ኢለ ተዝሕተት ግን ኣርት እንታይ ማለት እዩ? ኣርት በቲ ኣብ ገለ ኣጋጣሚ ጸገም እዩ፣ ገለ ኣጋጣሚ ሕማም እዩ፣ ገለ ኣጋጣሚ ጥዑም እዩ። ብዙሕ ብዙሕ ስምዒታት ብዙሕ መግለጺታት ኢኻ ክትህበሉ። ቀንዲ ጸገም ቁጠባ እዩ። ቁጠባ ሕጂ ነቲ ቁጠባ ጸገም ዝገብሮ ከዓ እንታይ እዩ? ምክፍፋል። ምኽንያቱ 200-300 ሽሕ ተዋሂቡ ዝተሰርሐ ፊልም ሰብ ይጥቀመሉ ዶ ይጥቀመሉን ኬድካ በትስ ኣብ እንዳ ኢንተርነት ኮፍ ኢሉ ጸንሓካ። ሕጂ ብዙሕ ነገራት እዩ ናብ ብዙሓት ኣገደስቲ ጸሓፍቲ፣ ብዙሓት ኣገደስቲ ናይ ፊልም ሰባት ሕቆኦም ዝተሰብረሉ ኣጋጣምታት መሊኡ እዩ። ሕጂ እንታይ ይኸውን ሰብ መስለካ ድሓር ናይ ቁጠባ ጸገማት ኣሎ። ጽባሕ ንግሆ 50-50 ፐርሰንት እያ ክትዕወትን ደይ ክትዕወትን። ሕጂ እቲ ቃንዛቲ ኣቐዲሙ ስለ ዝረኣየካ ብዙሕ ነገራት ብቕልል ዝበለ መንገዲ ክሽፈን ዝኽእለሉ ባይታ ተናዲ። ሕጂ ደራሲ ዳይረክት ይገብር፣ መሊሱ ኣብቲ ቀንዲ ካራክተር ሒዙ ከዓ ይዋሳእ። እዚ ሰለስቲኡ ክኸይድ የብሉን ይብል ኣነ ብዓይኒ። ግን እንታይ እዩ ብፕሮፌሽናል መልክዕ ቅቡል። ብመድረኽ ናይ ዓድና እንድሕር ርኢኻዮ ግን እቲ ጸገም ዝፈጠሮ እቲ ጸገም ዝፈጠሮ ኣጋጣሚ ስለ ዝኾነ ትቕበሎ። ምኽንያቱ ደራሲ ኮይንካ ዳይረክተር ክትከውን ከም ቅቡል ትወስዶ፣ ክትዋሳእ ከዓ ከም ቅቡል ትወስዶ፣ ኮስቲም ዲዛይን እውን ንእግረ መንገድኻ ትሽፍኖ ትኣትዎ ኣይሞያኻን እዩ፣ ግን እቲ ጸገም ዝፈጠሮ ስለ ዝኾነ ብዙሕ ነገራት ማልቲ ሲስተም ተቐይርካ ትኸይድ፣ ግን ቅቡል ኢኻ ትወስዶ። ሕጂ ብኸምዚ ምኽንያታት ከምዚ ክብሎ ዝጸናሕኩ ብቅቡል ምኽንያታት ከም ደራሲ ኮይነ ከም ዳይረክተር ኮይነ ከዓ ሰሪሐያ። ተዋሳእቲ ኣብ ምምራፅ እውን ካስቲንግ ዳይረክተር ክህሉ ኣለዎ። እዚ ቀዲምና ዝጠቐስናዮ ጸገም ስለ ዘሎ ግን ባዕልኻ ትኣትዎ። ሕጂ ኣብ ካስቲንግ ከዓ ባዕለይ ተሳቲፈ። ከም በዓል ኣምባሳደር ግርማይ፣ ሩታ ተኪኤ፣ ፊዮሪ ጁሰፔ፣ ሳሮን ብርሃነ፣ የየ ዝበሃል ንፉዕ ኮሜድያን ገለ፣ ሸዊት ትበሃል ከዓ ንፍዕቲ ተዋሳኢት ረኺበ ነይረ። ሕጂ በዚኣቶም ገይረ ብተሳትፎ ናቶም ንፉዓት ከማን ናይ ብሓቂ ይረዳድኡ ከዓ ጻዕሪ ሓዊሶም ገለ ናሆም ኣብርሃም ስኢልዋ፣ ፊሊፖ ከዓ ኤዲት ገይርዋ። ህዝቢ ከመይ እቲ ንስኻ ኸ እቲ ውፅኢት እዚ ኩሉ ሸንኮለል ሓሊፍካ ኢምፔሮ ምስ ተራእየ እንታይ ተሰሚዕካ? ውፅኢት ናይቲ ኦዲየንስ ከ እንታይ ነይሩ? እቶም ዝረኣይዋ ፈትዮማ ክብል እኽእል እየ። ምኽንያቱ ኮሜድያዊት ዓይነት ስለ ዝነበረት። ግን ኣብ ገለ ኣጋጣሚ እንታይ ይኾነካ መስለካ? ይዝከረኒ ኣብ እቲ ቆልዑት ከለና ሲ ሲነማ ትኸይድ እሞ ናይ ኳድሮ ርኢኻ ኢኻ ትኣቱ። ጀተንድራ ኣሎ፣ ዳርሜንድራ ኣሎ፣ ኖ ሚቱን ዘየለ ክላእ ሚት ዘይብላ እዚኣ ትረፈኒ ገለ እንታይ ትሕዝቶኣ ገለ ብደረጃ እቲ ቁልዕነት ኢኻ ክስታይ ትገብሮ። ኣብ ፊልም ዓድና ከዓ ኣብ ገለ ኣጋጣሚ ከምኡ ዝተቐየረሉ መድረኽ ኣጋጢሙና ነይሩ። ምክንያቱ እታ ፊልም ኣብ ኢምፔሮ ተራእያ ኣብ መንጎ እቲ ህዝቢ ኮይነ ገለ ነገር ክሰማዕ ኣለኒ፣ ክርኢ ኣለኒ፣ ከም ተዓዛባይ ኮይነ እስኪ ክሪኣ እየ ገለ። ሽዑ ኣብ መንጎ ኣድቨርታይዝ ናይ እታ ድሕራ ዘላ ሰሙን ትረአ ፊልም ሽዑ ትመፅእ ርእይዋ ገለ ኦይ ክስቶ ክላ ክስቶ ዘየለ ገለ ካልእ እንድሕር መፅእ ኣድቨርታይዝ ኦ ክስቶ ኣሎ፣ ክስቶ ኣሎ፣ ክስቶ ኣሎ፣ በቃ ዝመፅእ ዘላ ሰሙን ኣብዚ ኣለኹ ገለ ይብል እያ። ሕጂ መልክዕ ድዩ ሰብ ድዩ ዝረአ ዘሎ ዋላ ትሕዝቶ ገለ ክሳብ ዘብል መድረኻት እውን ዝተቐልቀለሉ ግዜ ነይሩ። ሕጂ ብደረጅኡ ከዓ ብሰባት ብትሕዝቶ ዘይኮነስ ብሰባት ዝልክዓሉ መድረኻት ኣጋጣምታት መፂኡ ነይሩ። ሓፈሻዊ ግን ከምዚ ዝብሎ ዘለኹ ናቱ መለክዒ ኣለዎ ሰብ ኣብ መርኣያ ነታ ፊልም። ሓፈሻዊ ግን እቶም ዝረኣይዋስ ደሓን ተቐቢሎማ ይብል። ብመጠኑ እንተኾነ ኣብ ቃላት ኣብቲ ዲያሎግ ሲ ቁሩብ ተቕንዘው ኣቢለ ክቑንኖ ፈቲነ ነይረ መስለኒ። ሓባይብና ዕረፍቲ ወሲድና ክንመፅእ ኢና። ናብቲ ዝቕፅል ዕላል ክሳብ ንዕልል ናብ ዝኾነ ቦታ ከይተብሉ። ምስ ግርማይ ጥዑም ዕላል ኣሎ፣ ክንቅፅሎ ኢና። ናብ ዝኾነ ከይተብሉ።